السنة اللي أفضل خليخا بتصنعتك دورك متائخا زائري ترانا دي بحري كمول زري نعقا تفري اصبح انت بو ملحق ملازبو تحس السلمي لو ما كنت مالي أمينة أمينة مريدو نعقا حيزة سينة أمينة أمينة مريدو نعقا حيزة سينة السنة اللي أفضل خليخا بتصنعتك دورك متائخا زائري ترانا كنتي زحري أمور الزري نعقا تفري نصبح انتبو بالحق والعقبو تحس السلمي لما كنت مالي أمينة أمينة مريدو نعقا حيزة سينة أمينة أمينة مريدو نعقا حيزة سينة مريتون تركبن هداتو سيكواج and displaced people. So we are calling on the Ethiopian government, we are calling on of Somalis themselves. We are here to help. Allo yo biflay tarikh Ethiopia nedhrit milisilu nizat na'asab ጌታ በኢየሱስ ክርስቶስ ስልጣን ጸልያለሁ ሰበር በዚህ ሰዓት በጌታ በኢየሱስ ክርስቶስ ስልጣን አሁን ከዚህ ሰዓት ጀምሮ ይሄ የፈሰሰ ክርስቶስ ደም ኦሮሞን ባረኩ አማራን ባረኩ ትግሬን ባረኩ ስዳማን ባረኩ ወላይታን ባረኩ ስልጤን ባረኩ ጉራጌን ባረኩ የሚያቆም ቤር ባረኩ the job is individual at the church first time 20,000 in the beginning. I can Addis Ababa. Oh, because Addis Ababa. At the beginning is the extension. The 2 years 1 2 3 1 2 3 1 2 3 6 and 1 2 3 4 6 1 2 3 4 5 the extension next the regular 16 is the beginning 21,000 so 21 so it's the first time to join at سلام تخطاتلتنا الشانل كما يكنيكم كما تخونوا سناي كتكونوا ناي وتر من يوتيو زادريكم صنعكو اكال ناي زينا ناتي يكونتن لومي كمسيلكم تجمركم جنتاي كيبلوكم إليه مخنياتو بزح عجو جوون كنسمع سلازغنا مبارنا لو من ريارستي اتقداي نايك اي بحري ويدما ኢትዮጵያ አፍተገ ባሕሪ ቀይ ባሕር እንዲም ዝብሉ አፍተገ ባሕሪ ብኸሙ ያነ ወንተ ደናጊረ ጉዳይ ቀይ ባሕር ዝብል ዘለኹ ኩነታት አፍተገ ባሕር ናይ ኢትዮጵያ አዛረብና ኾነ ይመጻሎ ሓደ ካብኡ ድማ እቲ አሜሪካ ድዋጆኮ ተጻወት ከም ዘላ ሕጂ እውን ሓድሽ ዝገራጮ መግለፂ ውፅያላ ምስቲ ናይ ኤርትራ ትማሊ ዘውጾቶ ኤርትራ ደጊማ ሕጂ እውን ሓድሽ መብርሂ ሂባላ ስለዚ ክልቲኡ አገናዚብና ክንሪኦ ኢና እቲ ናይ አሜሪካ ግን ድራማቲካሊ በንጻር ናይቲ ተዛረበ ዝነበረት ሓደ ዲፕሎማት ካለ ተዛሪብሎ ስለዚ አሜሪካ ክልተ ዓይነት መርገጽ ሒዛ ትኸይዳላ ቻይና ደንጉያ ንጹር ዝኾነ መልእኽቲ ሒዛ መፅያላ ከምኡ ተርኪ ግብረ መልሲ ሂባ ካልኦት ድማ ናይ ኬንያ ዲፕሎማት ዝገብርዎ ዘለዉ ድማ ናብ ኢጋ ተመሊስና ክንሪና ጅቡቲ ዝተፃወተቶ ተራ ኣብዚ ኩነታት እውን ክንሪና ስለዚ ብዙሕ ኣገዳሲ ቪድዮ ዘለዋ መወዳእታ ድማ ኣብ ማሕበራዊ ሚድያ ናይ ሕብረተሰብና ዘለውን ክትንክፍ ክፍትኔ ላይክ ግበሩ ሰፖርት ግበሩ ከም ወትሩ ደገፍክምና ተማሕፀንኩ መጀመርያ ብናይ አሜሪካ ድዋጆኮ ክንጅምር ኢና because that's very important no ቅድም ብናይ ኢትዮጵያ ኢና ክንጅምር ታሪክ ምዝንባዕ ቁርብ ክንመሃሮም ስለ ዘለና ካብቲ ናቶም ብግምጣሉና ሰማዕና ክንመሃር ክንፍትን ኢና let's go iyo ብዙሕ ቁጽሪ ህዝቢ ሃልይዋ በር ባሕሪ ንዘይብላ ፍርያታ ንምንቅስቃስ ልዑል ወጻኢ እተውጽኢ ኢትዮጵያ በር ባሕሪ ልዑል ብጽሒት ኣሎ እዩ ብፍላይ ታሪክ ኢትዮጵያ ንድሕሪት ምልሲሉ ንዘጽንዖ ሰብ እቲ ሓቂ ይርድኦ ይብሉ ምሁራን የሀገራችንን ታሪክ ስንመለከት ወደ ኋላ ሄደን ከመጀመሪያ ጀምሮ ናብ ድሕሪት ምልሲልና ታሪክ ሃገርና ክንርኢ ከለና ካብ መፈለምታ ስልጣነ አክሱም ጀሚሩ ቀይሕ ባሕሪ ዘይተንከፈ ስልጣነ የለን ቅድሚ አክሱም እኒ ዳኣማት ዋላ እንተሪና ብፍላይ ዓለም ለኸ ንግዲ ቀይሕ ባሕሪ መሰረት ዝገበረ እዩ ነይሩ ናብ ስልጣነ አክሱም ክንሳገር ከለና ድማ አዶሊስ ዝበሃል ኣዝዩ ዓብዪ ንአክሱም ዓለም ለኸ ርክብ ኣነ ግርም ዝብለኒ እቲ ስልጣነ ናይ አክሱም ወይ ከዓ ገለ ክዛረቡ ከለዉ
እታ በኤርትራ ዝነበረ ኣብቲ ገማግም ባሕሪ ዝነበረ ትሰብሲ ከመይ ገይሮም እዮም ዝቆፅርዎ ምዃን ብርግፅ 100 ሚልዮን ወይ ከዓ 120 ሚልዮን ህዝቢ እንተለካ ኣብዘይ ምግናንካ እቲ ኳሊቲ ናይ ትምህርቲ እውን ንሪኦ ኣለና ምክንያቱ ነቲ ትምህርቶም ንክገልፅ ኢለ እቲ ናይ እንግሊሽ ዘረባ ከምፃልኩም ዘኔ ኢትዮጵያ ትምህርትና ብቁዕ ኣይኮነን ንክብል ኢለ ወይ ከናሹ ኢለ ይኮንኩን ብሓፈሻ ግን ብተደጋጋሚ ክንሪኦ ከለና ኣብቲ ገምገም ባሕሪ ዝቕመጥ ዝነበረ ኤርትራዊ ክኸውን ከም ዝኽእል ዘይግምቱ ምዃኖም እዮም ኣክሱም ዝበሃል ካርታ ናይ ሃገር ዝነበረ ኣይኮነን እዚ ሎሚ ኢትዮጵያ ዝበሃል ዘሎ ሃገር ከቅድሚ ኤርትራ ምኒልክ ዝበሃል ንጉስ ዘቆመ ሃገር እምበር ሓደ ዓይነት ሕብረተሰብ ወይ ካቲ ናይ ኣክሱም ሲቪላይዜሽን ኣይኮነን ኢቭን ኣክሱም ሲቪላይዜሽን ትዛዕበየ ክፋል ናቱ ትቐንዲ መሰረት ናቱ ቀይ ባሕሪ እንተ ነይሩ ዛዕበየ ክፋል ናይቲ ንግስነት ኤርትራ ትውንኖ ነይራ ናይ ኤርትራ እዩ ስለዚ ኣብቲ ታሪክ ናይ ኣክሱም ኤርትራ ዋንነት ናይቲ ታሪክ ከም ዘለዋ ክሳብ ክንደይ እዮም ዝዝንግዕዎ ድሕሪኡ ተመሊስካ እንተሪኢካ ድማ ኣብ ፅንፅዋይ ናይ ታሪክ ምንባር ብጣዕሚ እዮም ዝፈቱ ግን ይሰርሓሎም እዩ ነቲ ህዝቦም ብኸምኡ ዓይነት ምእማን ጽቡቕ ይናዓታቶም ንሕና ግን ብኦም ክንዕሾ ከም ዘይብልና ኢለ ዘቕርቦ ዘለኹ ምንቅስቃስ ንግዲ ሚስጥር ሓያልነት ኣክሱም ዝነበረ ክልዓል ዝግበኦ እዩ የአክሱም ሓያልነት ሚስጥርም የነበረ ትልቅ ሊጠቀስ የሚገባው እውነት ነው ማይክል ሩዘል ነው የሚባለው ማይክል ሩዘል ይዝባል ب1854 ዝተሓተመ ሊብያን አቢሲኒያን እዩ ዝብል እሱ መጽሓፍ ርግዕ ኢሉ ንዘንበበ ሕዚ ኢትዮጵያ ተልዕሎ ዘላ ሕቶ ብደንብ ክርዳእ ይኽእል እዩ ጉዳይ ቀይሕ ባህሪ ካብ መንጽር ሰብኣውነት ሞራል ጂኦግራፊን ካብ መንጽር ታሪክና ዶንጊ እምበር ከም ዝቐልጠፈ ጌርና ክነልዕል ኣይግባእን ዘገየብን እንጂ አሁን እንደው የቅርብ ጊዜ ካልእ እንታይ ንርኢ ኣለና ነፍሲ ወከፍ ኣብዚ ግብረ መልሲ ኢልቶም ዘምፃልኩም ዘለኹ መብዛሕቶም ዶኳትር ፕሮፌሰራት ጠበቃታት ገለ እዮም ዝለዓለ ደረጃ ናይ ትምህርቲ ዘለዎም እዮም ብኣካዳሚክ ክንሪኦ ከለና ኣብዚ ክልተ ነገር ክትግምግም ይግድደካ ትመርፅ ዘይኮነስ ይግድደካ ወይ ነቲ ዝፈብረኽዎ ታሪክ ብትክክል ከም ታሪክ ገይሮም ምሂሮም ማለቶም ሰባት ናተይ ቲዮሪ ድማ ሞስት ፕሮባብሊ እዚኣ ክትከውን ትኽእል እንተዘየለ ድማ እቲ ትምህርትን ፖለቲካን ኣብ ንሓትሕዱ ብምእታው ነቲ ትምህርትካ ገዲፍካ ፖለቲካዊ ኣጀንዳካ ምስላት ናብ ፖለቲካ ድማ ንሓቂ ጠማዚዝካ ምዝራብ ሓድሽ ነገር ኣይኮነን ስለዚ ብቅዓት ናይቲ ትምህርቲ ድዩ እቲ ፀገም ኮይኑ ዘሎ ብሓፈሻ እዚኣ ኩነታት እዚኣ ክንገልፃ ክንፍትን ኢና ምክንያቱ ኣብ ተራ ናይ ኤርትራውያን ክመፅእ ከሎ ነቲ ትምህርቲ ንእሽተይ መግለፂ ክበኩም እየ ናይ ክሳብ ክንደይ ታሪክ ናይ ምጥምዛዝ ዓቕሚ ከም ዘለዎም ዞም ኢትዮጵያ ክንርኢና ሕጂ ሁኔታ አድርገን ማንሳት ያለብን ጉዳይ አይደለም ዘግይቶብናል ኢትዮጵያ ካብ እዋን ናብ እዋን እናዓበየ ዝመፀ ዲፕሎማሲያ ምስ ሶማሌላንድ ዝገበረቶ ስምምዕ ከም ቀሊል ዝረአ ኣይኮነን ይብሉ እቶም ምሁራን ከጊታይሎም ኣብቲ ዘውዴረታ እንታይሎም ኣብቲ ዝተምሃራ ይነበረን ኣብ ኔጎሽት ክንገብር ከለናስ ዝተምሃረ ኣይነበረን ኤርትራውያን ኢሎም ጽሒፎም ራብዓይ ክፍሊ ዝሃለፈ ዘይብሎም ስልጡናት ዘይኮኑ ኢሎም እዮም ጽሒፎም ኣብዚያ መጽሐፍ ዝገርመኩ ታሪካት ኣለዉ ናይ መጀመርያ ጀት አብራሪ ናይ ኢትዮጵያ ኤርትራዊ ወልደ ዮሐንስ ኮሎኔል ወልደ ዮሐንስ ካሰ ማይ ወይኒ ዝገርም ሰብሲ ኢኖም ነይሮም ታጀት ጸሊም ህዝቢ ጀት ከብረር አይከለን ኢሎም ሰብ ተሳይኑ እሱ በይኑ አትዩ ኃይለ ሥላሴ ተጠው ኢሎም እንታይ ዘረባ ገይሮም እዚኣ ጀት በሰላም እንደህር አሪፋ ኢሎም ደቅና ናብ አሜሪካን ትምህርቲ ክንሰድድ ይላል እዚኣስ ንኢትዮጵያ ወሳኒት ያ ናብ ጀት ንምእታው ኢሉ ይክላዲው አይከላል ክጽፍ ከሎቲ ጋዜጠኛ ገሊዮም አይኖም አሚቶም ነይሮም ይወድቅዱ ያወድቅን ይሉ እዚያ እንዳጻፍኩ ከለኩ ዝገረመኒ ናይ ወልደ ስላሴ ናይ ወልደ ዮሐንስ እንዳገረመኒስ ወልደ ስላሴ ድማ ረክበ ግን ጣሊያን ያታ በእንግሊሽ ንሽተ ይረክበያ ቀዳማይ ዓለም ጦርነት ይዋጋ ነይሩ በፓይለት ነይሩ ኤርትራዊ ካብዚ ዘይወፀ አይነት በዓል ሙያ የለው እዚ ኩሉ ሓቢኦም ፍላይ ጣሊያን መስከደ ሰብ ዝበሃል አይነበሮም ኤርትራውያን ማርስ አሰጋጊሮማ እንታይ ገይሮም ጽቡዩ ግን ኩሉ ከሄዶሞ የኢትዮጵያ አየር ኃይል አብዝብል ሽዱሽተ ሰሚዕኩም አዶ ኤርትራውያን ዝገበርዎ ታሪክ ኣብትናቶም ኤርትራ ምስ ኢትዮጵያ ክሳብ 45 ክሳብ 51 ና ፌደሬሽን ክታቱ ከላ ኤርትራ ብምዕባለ
لعل درجة زنبرت يا طليانس كما يجيركم يخم نيرترا نسلطن تهاجر مزدخان زي معبلتن هاجرن افتحت زي معبلت هاجر فدريت قبروا يلوم يم تزاريبا ما بتجزي فدريشن مستحتتو سلازي ኤርትራ ብዙሕ ታሪክ ነይርዋ ሃገራዊት ጋንታ ኢትዮጵያ ዋንጫ አፍሪካ ሓንቲ ግዜ ጨቢታ ካብቶም ተፃወቱ 6 ድዮም ልዕልዮም ኤርትራውያን እዮም ነይሮም ስለዚ ኤርትራ ምዕቡል ሃገር ስልጡን ሃገር ነይሩ ንሳቶም ሎሚ ዝፈለጡ ወይ ኤርትራ ሓንቲ የብላን ኢሎም ተሽካዕልሉ ከሎ ታሪክ ተሰሪሑን ናይ ኤርትራ ታሪክ እዩ ዝዓበየ ንዑ ሰሪቆም ግን ከም ናቶም ጌርካ ናይ ምሻጥ ልምድን አመልን ኣለዎም ነዚ ዘሻደንዎም ድማ ምዕራባውያን ሓይልታት ኣብ ጎኖም ንነዊሕ እዋን ደው ኢሎም ስለ ዝነበሩ እዩ ከም ኣካልናቱ ሕጂ ናይ ኣሜሪካ ቅድሚ ሕደት መዓልታት ዝሃብዎ መርገፅን ሕጂ ዘለዎ መርገፅን ብክልቲኡ መዳይ ክንርክብ ፍትን ኢና ምክንያቱ ቅድሚ ሕደት መዓልታት ናይ ናጽነት ናይ ሶማሊና ነኽብር ክብሉ ጸኒዮም ሕጂ ግን እንታይ ኢሎም ትማሊ ዝወፅእ ሓበሬታ እዩ ቢቢሲ እስከ ንስማዕ እዩ To discuss all of this, I'm joined now by the former US Special Envoy for the Sahel region and Atlantic Council Distinguished Fellow, Ambassador J. Peter Pham. Thanks indeed. Kalai Special Envoy ክብለኩም ከሎ ብናይ ቃላት ናይ ፕሬዚደንት ኢሳያስ አፈወርቂ ማለት እዩ ስፔሻል ኤንቮይ ማለት ቦስ ናይቲ ዞባ ማለት እዩ ማይክ ሃመር ክበሃል ከሎ በአሜሪካ ቦስ ናይ ቀርና አፍሪካ ወይ ካ አዛዝ ናይ ቀርና አፍሪካ ማለቶም እዩ ልዕልቶም ፕሬዚደንታት ናይቶም ሃገር ዘመሓድር ዝደለዮ ክገብር ዝኽእል ሓላፍነት ዘለዎ ማለት እዩ ኣብ ኢንተርቪው ናይ ኢሳያስ አፈወርቂ ዝበለ ቃል እዚ ኣብ ካል ግዜ ከምፃልኩም ክፍትነ ኣምፅያ ነይረ ግን ክደግመልኩም ስለዚ ስፔሻል ኤንቮይ ዝነበረናቶም ኣብቲ ምዕራብ አፍሪካ ዝነበረ እዩ ሕጂ ብዛዕባ ክዛረብ ከሎ ስምዑ ውራይ ኢሎም እዮም ከተገራጫዊ መልሲ ዝገብሩ ተገራጫዊ መርገፂ ስለ ዝሕዙ for joining us, Ambassador, on BBC News. There are a lot of different angles and elements to this, so if we might just go through them sort of one by one. If we start with Ethiopia, Ethiopia's president has secured direct access to the sea for the landlocked country in exchange. It becomes the first country to recognise Somaliland. Is that a good deal for Ethiopia? I think it's a wonderful deal for Ethiopia. It diversifies its bottleneck in Djibouti, where everything has to come through at very high prices. And so it's good for the Ethiopian people, and it's good to have diversity. It also opens the... ቀዳመይ ትሕቶ እንታይ እያ ብተደጋጋሚ ኢትዮጵያ ፅቡቅ ዲዚ ዲል ይብለለው ፅቡቅ ዲያ ይፅቡቅን ደይኮነ ትሕቶ መጀመርያ ሕጋዊ ዲያ ሕጋውን እዮም ክበሃሉ ዝግባእ ከም ናይ ዓለም ተዓዘብቲ ሓይልታት ባት ከምኡ ስለዘየለ ንኢትዮጵያ ፅቡቅ እዩ ስለምንታይ ግን ኣሜሪካ ኣብ ልኡላውነት ወይ ድማ ናይ ጅቡቲ ናይ ኢትዮጵያ ናይ ሶማሊያ ጥሒሳሲ ከምዚ ዓይነት ዘረባ እዚ ካልእ ኣምባሳደር ናይ ኢትዮጵያ ዝነበረ ካልኦት ዲፕሎማሰኛታት ናይ ኣሜሪካ ምስ ኢትዮጵያ ዘጣቅዑ ዘለው ስለምንታይ እዩ ንዝብል ቁሩብ ኣብዚያ ዘይገልፅዋ ኣነ መብርህ ክበኩም እየ እሳ ድማ እንታይ እያ ወደብ ጅቡቲ መን የመሓድረሉ ወይ ትሕቶ ቻይና እያ ተመሓድሮ ዘላ ኣብቲ ሓለፈ ምፅአልኩም ነይረ ኣብ መንጎ እቲ ናይ ዱባይ ካምፓኒ ዲፒ ዝበሃል ዱባይ ፖርት ዝበሃል ናይ ዩኤኢ ናይ ኢማራት ካምፓኒ ምስ ጅቡቲ ኣብዴት ተሰማምዕሉ ግዜ ኣብ 2018 ምስ ኣውፅዎም ቻይና ነቲ ወደብ ሒዛቶ ዘላ ምክንያቱ ቻይና ብዙሕ ኢንፍራስትራክቸራል ኢንቨስትመንት ስለ ዝገበረት ንጅቡቲ ድማ ብዙሕ ስለ ትውዳ ነቲ ወደብ ሂቦሞም ኣለው ኣብ ቤት ፍርዲ ተኻሲሶም ዩኤኢ ከም ዝተዓወተት እቲ ወደብ ድማ ክትምለሶ ከም ትደሊ ግን ጅቡቲ ከም ዘይደለዩ ኢና ንዝክር ስለዚ እቲ ወደብ ኣብዚ እዋን እዚ ቻይና እያ ተመሓድሮ ዘላ መን ክሕጉስ ኣይኮነን በዚ ኣሜሪካ ሕጉስቲ ይኮነትን ስለዚ ዝኩሉ ድራማ ዝግበር ዘሎ ከመይ ጌርካ ንጅቡቲ ኣማዚስካ ኣብቲ ናይ ዱባይ ናብ ዲፒ መሊስካ ዩኤኢ ክንብል ከለና ብድሕሪ ጉልባብ ኣሜሪካ ኣላ ማለት እዩ ነቲ ናይ ኣሜሪካ ስራሕ ንዘመናት ትገብሮ ዝነበረት ሎሚ ዩኤኢ ትገብረላ ኣላ ማለት እዩ ብገንዘባ ስለዚ ብድሕሪ ዘዋር ኣሜሪካ ከም ዝኾነ ክንፈልጥ ኣለና ጽንሄ ለምናልባት ግዜ ተረኺበ ክመልሰልኩም ያብዚ ስለዚ ቻይና ካብቲ ወደብ ናይ ጅቡቲ ንኽትወፅእ ኢትዮጵያ ኣብ ደገ ባሕሪ ኣብ ጅቡቲ ትኸፍሎ ዝነበረት ብዙሕ ገንዘብ ይገለመለ ክብሉ ከለው እቲ ወደብ ዝሰርሓቶ ቻይና እያ ካብቲ ወደብ ንአዲስ አበባ ዝኸይድ ዘሎ መስመር ናይ መጓዓዝያ ሰርሓቶ ቻይና እያ ብለቃሕናታ ነቲ መንገዲ ባቡር ሰርሓቶ ነቲ ሎጂስቲክ ዘቃናዕቶ ነቲ ኩሉ ሃይዌያት ሰርሓቶ ቻይና እያ ኣክን ንምዝጋና ንቻይና ግን ኣሜሪካ ሓንቲ ከይሰርሓት ነታ ኣሜሪካን ነታ ኢትዮጵያ ትበሃል ዘበናት ትቆፃፀራ ዝነበረት ኤርፖርት ይሰርሓትላ ወላ መንገዲ ባቡር ይሰርሓትላ ወላ ፅርግያ ይሰርሓትላ ስቲል ብድሕሪ መጋረጃ ኮይና ግን ትዝውራላ ስለዚ ሕጂ እውን ኣብ ድሕሪ መጋረጃ ዩኤኢ ከም ድማ ኣሜሪካ ኣብዚ ኩነታት ከም ዘሎ ረይዎም ብመንፅር ድማ ናይ ምነፅነት ናይ ሶማሊያ ንኽብል ልኡላውነት ክብሉ ፀኒዮም ተገምፂሎም ድማ ንኢትዮጵያ ፅቡቅ ዲል ይብላ ኣሎ እዚ ስለዚ ንስማዕ የስከ deal for Somaliland, as you mentioned earlier, of recognition. So I think it's a real win-win, and it respects reality, and that's the most important thing, the reality of what is on the ground in the Horn of Africa and not notional theories. Is Somaliland in a position, though, to do what it's doing, to give away that sea access to Ethiopia and getting a stake in Ethiopian Airlines in exchange and so on? Yes, and it's based on two things, both law
going back to 1960, Somaliland was a former British protectorate. It gained its independence before the former Somalia Italiana, the Italian trust territory, did, and was recognized by numerous countries as an independent country. Then there was a union of the... So, this is a very, very ጥልቅ ዝኣተወ ንመደናገሪ ዝጥቀምሉ ኩሉ እቲ ስፒኪንግ ፖይንትስ ዝብልዎ ወይ ካተን ክዛረባ ዝግባኣ ቶኪንግ ፖይንትስ ዝበሃላ ንዓኒ ዝጥቀም ዘሎ እንታይ ዝብል ዘሎ መጀመርያ እዚ ተገይሩ ዘሎ ስምምዕ ታሕቶ እንታይ ነይራ ሶማሌላንድ ነዚ ውዕል እዚ ምስ ኢትዮጵያ ክትፈራረም ብቅዓት ኣለዋ ድዩ ተቐባልነት ኣለዋ ድዩ ወይ ከዓ ሕጋዊ ብቅዓት ኣለዋ ድዩ ንዝብል እወ ብክልቲኡ ክንሪኦ ንኽእል ኢና ሓደ ክልቲአን ሃገራት ሶማሌላንድን ሶማሊያን ነንበይነን ዝተገዛ ሃገራት እየን ሶማሌላንድ ብብሪጣንያ ትግዛ ነይራ ሶማሊያ ድማ ብጥልያን ኣብቲ ታሪክ ድማ ኣብ 1960 ቅድሚ ሶማሊያ እታ ሶማሌላንድ ካብ ዓዲ እንግሊዝ ናፅነታ ረኺባ ድሮ ከባቢ 30 ሃገራት ድማ ተቐቢሎማ ነይሮም እዮም ድሕሪ 5 መዓልቲ ናይ ናፅነታ ግን ብወለንታ ብድሌታ ምስ ሶማሊያ ሓንቲ ሃገር ክትሓብር ከም ተሰማምዐት ስለዚ ብዓይኒ ሕጊ ተሪኻዮ ኣቐዲማ ሃገር ስለ ዝነበረት ኣብታ ዘረባ ናይታ ፕሬዚደንት ናይ መንግስቲ ናይ ኣሜሪካ መግለፂ ክህብ ከለውን ተመሳሳሊ ኮንፊውዚንግ ኣርጊመንት ኣቕሪብዩ ክዛረብ ፈቲኑ ምክንያቱ ነዚያ ነጥቢ እዚኣ ብድሕሪት ከምፅዋን ክሓዋውስዋን ከም ዝደልዩ ዝነበሩ ዝገልፅ ሓበሬታ ስለ ዘሎ እዩ ሕጂ ንስማዕዮም ንመለስ The two territories, which ironically, a Somali court itself ruled invalid years ago. But moving up to the present, the reality is the majority of the people living in Somaliland have never lived in Somalia. They don't consider it. There's no way anyone has any idea of getting them to join. Why would they? They have direct elections. They have the last election in Somalia was before either you or I were even born. So why would these people want to be back in a failed state? And so it's never going to happen. Listen now. حزب ሶማሊላንድ ን30 ዓመት ከም ናፃ ሃገር ዝተቐመጠ እዩ ልዕሊ 30 ዓመት ካብ 91 ማለት እዩ ስለዚ እመኻናቱ ምርጫ ዝገብር ብኣገባቡ ዝኸይድ ናቱ ዕጫ ዘለዎ ብብሪጣንያ ብበይኑ ዝግዛእ ዝነበረ ስለዚ በንጻሩ እታ ሶማሊያ ትበሃል ዘላ failed state ወይ ከዓ ትክክለኛ መንግስቲ ዘይብላ ምርጫ ዘይብላ ገለብ ዘይብላ ስለዚ በይኑ ዝመሓደር ዝነበረ ህዝቢ እንታይ ምስ ጎረዶ እዩ ናብ ሶማሊያ ክጥርነፍ ዝፍትን እታ ዘረባ ንሱ ዘረባ ዘላ እስከገምጥልዋ بقمتان تستوعبكم لان تايز بلزلو إيرترا مس إثيوبيا فدريت تكون كلا في 1950 أمريكا بقمتالي هتزارب نيرا مس ربحهم كل جزء حسابهم كم زجماتل كرداكم إلى أمس يهزلو انتهي لهم نيرم إيرترا بتقلي أنت جزء نيرا مس إثيوبيا زت حزين بران نفس هذا خالة تحت غرس نير وإيكونومي نير وكل نجارات ما مس إثيوبيا زت حزين بران بكل نجار استفليها جرات نير يت ኤርትራ ናጽነታ ዝግባእ ክንሰን ንረብሓና ኢልና አንጻር ኢትዮጵያ ክንገብራይና ኢሎም ዝወሰኑ ሰቶም እዮም ነይሮም ክሳብ ሕጂ እውን ንዕጫና ኤርትራ ዝሓላልኹ ዘለዉ ሰም እዮም ኣብ ሶማሊላንድን ኣብ ሶማልያን ክኾን ከሎ ግን ረይዎ ኢትዮጵያ ክትበታተን የብላን ገለ ናበሉ በቲ ናይ ኢትዮጵያ ክሽፍኑ ከለዉ ብግምጣል ናይ ሶማልያ ግን ከምኡ ዓይነት መርገፂ ክህልዎም ኣይደልን እዩ ስለዚ ኣሜሪካ ሰልፊሽ ካብ ስስዐ ዝተመርኮሰ ናቶም ረብሓ እምበር ናይ ዞባ ረብሓ ናይቲ ከባቢ ረብሓ ኣየገድሶም እዩ ስለዚ ኣብ ዝተፈላለየ ሃገራት ዝተፈላለየ መርገፂ ንረብሖም ዘገልግል ዝጥቀሙ ሰብ ሃገራት ምዃኖም ክንኣምን ኣለና Talking about Somalia then, they do view this though as a breach of their territorial sovereignty. But aside from the legal claims, which I think are very tenuous, the fact is they have no means of enforcing. It's been more than 3 decades since Somalia has exercised any authority whatsoever in Somaliland. And others have invested. In fact, the British International Investment, BI, has invested close to $1 billion over several years in the second phase of the port at Berbera, which will be the port where this trade coming through to Ethiopia will go through. So, and they're in partnership with Dubai Ports World. So it's the international community is moving slowly to recognizing this reality. There are concerns though that this سمعوا لهم بتدقاقا من تايز بلالو سوماليا زبال هاجر انتاي عقم اللو ويو ولا حنت خقبراي كلني بتدقاقا ميوم زم تواز اللو إثيوبيا دليتا تقبرسي سوماليا انتاي عقم اللو ويو سلازي علم لخاوي حقك خبرو زي كونسي قلبتاوي حقك كم زخونة دا سمع قال دما علمنا قس بقسنا في سومالي لاندي هتخيز على مخنياتو ابت بربراز بهالودب بليونس كنزب انفستد كوينو له مليونس انفستد كوينو له تزرب بعد ما نمكل خاليو UAE ወይ ካን ኢማራት ምድጋፍ ምክንያቱ አቡ ኢንቨስቲጌራ ዘላ UAE ያ ስለዚ ብግምጣል እዚያቶም ኩላቶም ትነትናይ UAE መርገጽዮም ዝድግፉ ዘለው ስለዚ ሶማሊያ ኣብዚ እቲ ብታሕቲ ብዙሓት ሰባት ወይ ካ ብዙሓት ኤሊት ናይ ምዕራባዊ ዓለም ወይ ካ ሎቢስት ክንብሎም ንኽእል ዝተኸፈሉ ሰባት ድዮም ወይስ ናይ ረብሓ ናይ ኣሜሪካ ይኮሙ ነቲ ናይ ሶማሊላንድ ዝድግፉ ኣለው I have no problem ናይ ሶማሊላንድ ናጽነቶም ክውጁ ወይ ካ ሓራ ናጽ ሃገር ክኾኑ ግን ኢትዮጵያ ግን ነዚ ኩሉ ከመይ ገይራ ሕጂ ኸሸንኪራትሎም ኣላ ክትሪና ምስ ኢትዮጵያ ኪዳን ምግባር ከቢድ ምዃኑ ክትፈልጥዮም
this deal could destabilize the region. Do you share that view? I don't, because I don't think it could be more destabilized. We have in Mogadishu a failed state with members, including a minister in the cabinet who was a former wanted person on the US hit list with a $5 million bounty on his head. What's happening in Mogadishu is, absent any achievement, absent any elections, they're using this as a tool to whip up support for lack of achievement. In fact, just today in Mogadishu, a respected clan elder of the Hawiye clan, hereditary sultan, Muhammad Egal Huli, was actually arrested and disappeared by the secret police for stating that he thought this was a good deal that one should look at. We've seen disruption in the Red Sea shipping corridors recently with the attacks by the Houthi rebels. So እንታይ ይገብራሎ ንሶማልያ ምሲጣን ሶማልያ ብቅዓት ዘይብላ ነታ ሶማሊላንድ ክትቋፀራ ዘይትኽእል ከም ሃገር ክትቆም ዘይትኽእል ዝብል ኣሉታዊ ጠቐነ ወይ ከዓ ሌይበል ወይ ከዓ ከምዚ ኣሉታዊ ዝኾነ ኣረዳድኣ ንዓለም ኣብ ቢቢሲ እዚ ስለዚ ብዛዕባ ሶማልያ ሕማቑ ይዛረብ ዘሎ ሶማልያ ግን ብዙሕ ደገፍ ካብ ዓበይቲ ሃገራት ትረክባላ ንኣብነት ኣብዚ እዋን ነዚ ገዲፍና ናይ ቻይና ንስማዕ Somalia-led and Somali-owned process. We do not think, no matter how much help others may provide, I believe the keys are in the hands of Somalis themselves. China ደንጉያ ግን ኣዝዩ ንጹርን ተሪርን ዝኾነ መግለፅን ነጊራላ ማለት እዩ እሱ ድማ ልውላውነት ናይ ሶማልያ ብዝኾነ ይኹን መንገዲ ክንገሶ ይንኽእል ኢና ካብ ቀደም ድማ ኣብዊና ንኣምን ዝብል ስትሪክት and clear ዝኾነ ካብ ናይ ኣሜሪካ ሸፈጥ ዝመልኦ ኣብ ሓሶስ ተነደቐ ኣብ ክልተ ቦታ ዝረገፀ ዘይኮነስ ተሪርን ንጹርን መርገፂ ሂባላ ደጊምና ንስማያ We respect a Somalian-led and Somali-owned process. We do not think, no matter how much help others may provide, I believe the keys are in the hands of Somalis themselves. We are here to help and support, and we will certainly staunchly support your integrity and sovereignty. No doubt about that. Thank you. Territorial integrity of Somalia, let there be no doubt. Ever since Somalia's independence, China has always been the most staunch supporter of Somalia's independence, territorial integrity, and economic development. Of course, we respect a Somalian-led and ትሪወለኹም ንጹር ዝኾነ ቋንቋ ኤክስትራ ኣነፂሩ ይዛረብ ዘሎ እዚ ጉዳይ እዚ ጉዳይ ሶማልያ ሓንቲ ሶማልያ ካብ ናጽነታ ጀሚራ ድማ ሓንቲ ሶማልያ ኢና ንኣምን ልኡላውነታ ነኽብር ሱፐር ፓወር እዚ ንጹር ቋንቋ ከም ዝዛረብ ከሎ ነዚኣ ሃገር ቻይና እዮም ድማ ከም ሸይጣናዊት ሃገር ገይሮም ክሸጡልና ዝፍትኑ ዘለው ምዕራባውን ሜይንስትሪም ሚድያን ክረዳእና ክኽእል ኣሎ ቻይና ኣብ ኢትዮጵያ ኣብ ረብሓ ዘለዎ ሃገር እያ ረዲኹም ኣለኹም ብዙሕ ኢንቨስትመንት ዘለዎ ሃገር እያ ኣብ ደገ ባሕሪ ብኻልእ እንተተረኽበ ፀገም ኣይመሃለዎን ንብል ግን ቻይና እቲ ረብሓ ናቶም እቲ ናይ ቢዝነስ ኣብ ፖለቲካዊ ሓሸውየ ከም ዘይምርኮስ እዮም ዘነፅሩሉ ዘለዉ ንዓለም ኣብ ዝኸድዎ ቦታ ድማ ንጹር ዝኾነ መርገፂ እዮም ዝቡ ዘለው ደንጉዮም ኣስተውዒሎም እዮም ዝቡ ተቐላጢፎም ኣይብን እዮም ክህቡ ከለዉ ግን ካልኩሌትድ ኤንድ ክሊር ዝኾነ ኣንሰር ለልዩ ድማ ናይ ቻይና መርገፂ ከም ዝኸውን ትፅቢት ተገይሩሉ ነይሩ ስለምንታይ እቲ ሶማሊላንድ ዝበሃል ዘሎ ሃገር ነታ ታይዋን ትበሃል ሃገር ከም ሃገር ንቕበላ ኢና ስለ ዝበሉ እዚ ድማ ንቻይና እቲ ዝኸፍአ ከቆጣዓ ዝኽእል ነገር እንተሎ ንታይዋን ከም ሃገር ምቕባል ማለት እዩ ታይዋን ኣካል ናይ ቻይና ምዃና እያ ትፍለጥ ስለዚ ሶማሊላንድ ድማ ንታይዋን ከም ሃገር ስለ ዝተቐበልዋ ንቻይና እቲ ዝለዓለ ንቻይና ክትቆጣዓ ተደሊኻ ንታይዋን ኢኻ ከም ሃገር ትቕበል ስለዚ ንሶማሊላንድ ክትግፋ ከም ዘይክእሉ ኣቐዲመ ድማ እንታይ ኢለኩም ነይረ እዚ ኩሉ ገይም ነቲ ወደብ ናይ ጅቡቲ ኢትዮጵያ ብኡ ዝጥቀሙ ዘለው ካብኡ ኣሊኻ ኣብ በርበራ ሶማሊላንድ ናይ ዩኤኢ ናይ ኢማራት ወደብ ንኽጥቀሙ ዝግበር ዘሎ ብድሕሪ መጋረጃ እዩ ስለዚ ቻይና ነዚ ጉዳይ እዚ ክትቃወሞ ብተሪር ድማ አንጻር ተተው ክትብል ዋላ ብቁጠባን ተሪኻዮ እውን ዘዋፅኣይ ነይሩ ምክንያቱ ዓለም ለኻዊ ሕጊ ጥራይ ጥሓስ ኣሎ ጥራይ ዘይኮነሲ ረብሓናታ እውን ብመንፅሩ ስለዚ ትንከፍ ዘሎ ሰው ሕጂ ኣብ ናይ ጅቡቲ ጉዳይ ክምለስ ኢና ፕሊስ ላይ ግበሩ Somali-owned process. We do not think, no matter how much help others may provide, I believe the keys are in the hands of Somalis themselves. We are here to help and support. Okay, ኣብዚያ ድማ ሓንትላ ተራ ናይ መራሕና ጅቡቲ እንታይ ምዃኑ ብዙሕ ኣዛራቢት ዝኾነ ኣርእስቲ ክንሪኢና let's listen now. Djibouti President Ismail Omar Guelleh is facing criticism and disappointment from the Somali elite following his perceived lack of support for the country in a fresh diplomatic row with Ethiopia. The disappointment
መራሕና ጅቡቲ ኣብዚ ጉዳይ ናይ ሶማሊላንድን ኢትዮጵያን እንታይ ተራኸም ዘሎ ጌና ንጹር ኣይኮነን ዘሎ ተርዲኹም ኣለኹም ንጹር ኣይኮነን ዘሎ ሓንቲ ግን ኣላ እቲ መራሕናይ ሶማልያ ናይ ሶማሊላንድን ምስ መራሕናይ ጅቡቲ ዕመር ግለ ተረኺቦም ነይሮም ኣብ ጅቡቲ እቲ ናይ መራሕናይ ሶማሊላንድ ካብ ጅቡቲ ተበጊሱ ንኢትዮጵያ ከይዱ ነትውዕል ፈሪሞ ስለዚ ብድሕሪ መጋረጃ ይፈልጥ ከም ዝነበረን ንሱ ሃንዲስ ወክኸውን ከም ዝኽእል እውን ዝገልጽ ሓበሬታ ኣሎ ብድሕሪት ኮይንካ ተሪኻያ ግን እንታይ ረብሓ ኣለዎ ወደብ ናይ ጅቡቲ ትጥቀም ዘላ ሃገር ናብ ሶማሊላንድ ንኽትከይሲ ምናልባት ጸቕጢ ኣለዎ ካብ UAE ዝመፀ ጸቕጢ ክህልዎ ዝኽእል እምበር ብወለንታ ካብ ኣሜሪካ ዝመፀ ጸቕጢ ክህልዎ ይኽእል እምበር ብወለንታ ክኸውን ኣይክእልኒ ዝብል ትንተና ኣሎ ንስማዕ እስከ Appointment is further compounded by the silence of the current chairman of the Intergovernmental Authority on Development, IGAD, an organization tasked with promoting regional cooperation and integration in the Horn of Africa. The Somali government has called on the executive secretary of IGAD to immediately apologize and withdraw his recent statement regarding the fresh diplomatic row between Somalia and Ethiopia, urging him to take appropriate action. The statement unfortunately falls short of condemning the Ethiopian government for violating the sovereignty and territorial... So, ኣብዚ ብክልተ ነገር ክንሪዮ ንኽእል ብክልተ መዳይ ክንሪዮ ንኽእል ነዚ ኩነታት እዚ give me a sec. So, ሓደ ፕሬዚደንት ናይ ሶማልያ ኣቦ ወንበር ወይ ከዓ ቼርማን ናይ ሕብረት ናይ ኢጋድ እውን እዩ ኣብ ትሕቲኡ ከመን ኣሎ ኢትዮጵያዊት ዶክተር ናይቲ ሃገር ናይ ኢጋድ ሰክረታሪ ማለት እዩ ስለዚ ክልቲኦም ዝዕግብ መልሲ ብዘይምሃቦም ጥራይ ዘይኮነሲ ናይቲ ቼርማን ናይ ኢጋድ መራሕና ጅቡቲ ማለት እዩ ዝኾነ መግለፂ ኣይሃበን እቲ ሰክረታሪ ናይቲ ኢጋድ ድማ ክልቲአን ሃገራት ባዕለን ክፈትሖ ኣለዋ ብምባል ነቲ ኢትዮጵያ ጥሒሳቶ ዘላ ዝኾነ ነገር ኣይሃበን ስለዚ ሶማልያ ተሪር ግብረ መልሲ ባቶ ነቲ መራሕናይ ናይ ኢጋድ ማለት እዩ ሓደ ቀልጢፉ ይቕረታ ንክሓትት ተማሕፂኖም ኣለዉ ብምቕፃል ድማ ነቲ ዘለዎ ኩነታት ከነፅር ከም ዘለዎን ትክክለኛ መግለፂ ከውፅእ ከም ዘለዎን ዝገልጽ ሓበሬታ ንርኢ ኣለና ኣብዚ ማለት እዩ ስለዚ the fresh diplomatic row between Somalia and Ethiopia, urging him to take appropriate action. The statement unfortunately falls short of condemning the Ethiopian government for violating the sovereignty and territorial integrity of Somalia, contrary to the fundamental principles of the UN, AU, IGAD, and other international laws. The government's tensions escalated days after Ethiopia and Somaliland signed an agreement allowing Ethiopia... So, ከምዚ ንሪኦ ዘለና እቲ ኩነታት ናይ ጅቡቲ ተራ ኣብዚ ኩሉ መንገዲ እንታይ ክኸውን ከም ዝኽእል ንጹር ኣይኮነን ተራ ናይ ኢጋድ እንታይ ምዃኑ ግን ንጹር ኮይኑ ኣሎ ምናልባት ኢጋድ እንታይ ዓይነት ኦርጋናይዜሽን ምዃኑ ፈሊጥኩም ኣለኹም ኤርትራ ቅድሚ ሕጂ እውን ኣባልነታ ስዒባ ነይራ እያ እቲ ኩነታት ናይ ኢጋድ ስለ ዝረኣየት ስለምንታይ ስዒባ ነይራ ኢጋድ ክሳዕ ክንደይ ፌይልድ ኦርጋናይዜሽን ወይ ከዓ ዝወደቐ ኦርጋናይዜሽን ምዃኑ ሓደ ኣባል ባይቶ ናይ ኬንያ ዝነበረ ቀደምን ሕጅን ክዛረብ ከሎ ረይዎ ኣብ ልዕሊ ኤርትራ ዝወረደ እገዳ ድማ ክሳብ ክንደይ ዝተፈብረኸ ከም ዝነበረ ክበርሃልኩም ሕጂ listen carefully clear and an open secret that we're doing the bidding for Ethiopia. It's like our foreign policy has been hijacked as far as the region is concerned by Ethiopia. IGAD, there's no IGAD. IGAD is Ethiopia. I was about to ask, so what does that say about IGAD? Look, we went out there and said that Ethiopians have delivered 3 or 2 plane loads of arms to Al-Shabaab. Eritreans have delivered 2 or 3 هذا كابت كسز نبرة تيجاد زبحل مسارح ويكانة ناي وصاي بوليس ناي إثيوبيا ذا سالتنبر ناي تريجن ويكانة تزوبا organization كم زي كونه زي نتصوري زتحب أمستير ونا يكون نابس رجاز وصاي بلالو حنت كابت بالناس بازلو أرتجزيه كلتشان شدشان شو حتى كبابين يرترا خصوا خلونا الشباب حجيزة يلوم خصوا خلو ستغسن تاني ريبلالو عباي نفاريتنا إيرترا كم ترانسبورتر تبع الأسوار تسكمت مالتيو حفيلة متياسي أب سوماليا وريداسي بريتن عدكن نقل شباب هباتهم نيرا ينير تخسي حجري وكسات كندي كون زي كل حصوت مخانة فبرخا بعلق قلصي loads of arms to Al-Shabaab in Baidawa. Very simple logic will tell you that how impossible it is for a transport plane. By the way, a transport plane is not a jet liner, it's not a fighter plane, it's a very slow moving ship, it's an airship. To move all the way from Asmara, go through the Gulf of Aden, go into the Indian Ocean where there is a 40 ship strong armada of so-called Atlantic force of the NATO and the EU. And then cross Somalia, go to Baidabo, deliver this cargo, and then fly back safely. طيب لا قرب رئيس الشرح عند حقوقين السب حنتنا نفاريت
نفاريت عدكس تشكمت ويا أطوار تشكمت سي ترانسبورتر بلينيا تبعها جيت هيكونت جيت مالت شو ولا قد كيت خلي زي أجن عدكس تشكمت سلزقونه كسيلة تخيد بقليلو خطريات خل أبتجا ما جبنا كأني سوماليا في دقة حركة من علو ناتو أمريكا معت راداراتن sophisticated أطوار حزم راقب على أو كاباتن تصوير حليفاسي متياسي وريدة أبتبوتاسي نتأطوار هباتهم سي كيدا يزبال زلو كما يجيرو كوني خلزي سلزي وجو حسود جيركا نير تراخسيسكا تقطع تمستير زنبره. The radars are there. The state of the art of those superpowers, the Americans, the Europeans, all of them are there. Can't hide it. They can't hide it. We're the only ones who saw. And the Ethiopians, of course, who most likely, invariably, have their own reasons for that. It's a mistake. And then the international, the UN itself, through its own monitoring group, says that information is not true. Even after the UN says, through their representative called Matt Bryden, you know that, says that, we still persist because it's only a day ago, 2 days ago, when we were telling a parliament. دحر قربت اللي تو UN بتوكيل ناتو تستبح على كسي كاب حق زرحاقا قبول كم زي كونن قنع كم زي كونن أقوانتا تنقري كومو تنقيرو خلو عب أديس أباز جبروز تبعله جبر الشبراوة حيلي إيرتراز خون إيد كم زي بالله تفلي تخلو إذا كنا تابع الشباب تبعلون فتيمو تقبلنا زي بلو كاب حق زرحاقه شبت زي بلو كنسو قبل عليه إيرتراز نبرة جراجن أي قارتن أقول تشين عصر تربعتن باي ذا واي السكيورتي كونسل زبال تزجر حيلنا UN حد شاقي باجيرو كل أنت هجرات دما نيرترا جرا مجمريا أبتي كل تشين عصر تحدن تشاينا ونيرترا يتخلقت لنا راشا ونيتخلقت لنا أكشل الراشا تتأجد إلى نيرا أقول تشين عصر تربعتن كلا يجزي أخي بامستجبري كالو تهجرات دمتن عكيبا بحفش أنتينا نرزل لنا أمريكا تراينا تقدر خمس غزل جيراتو كساب كل تشين عصر تشومتن بزي زخونة يخون مخنيات إيرترا كم تقدر جيرو زي ما كساب كنديس إلى بإيرترا زتو كوري بوليس خمس اللوم زقول لحكي زي أبال بايتوناي ناي كينيا يجوز عرب زلو سلزي ما برجس سومالاو ما بقول زلوي بس إيرترا دما أزيد سبوز خونة مرددا كم زلو كاب زربوت تردام عليه. Parliamentary committee, Ethiopia is still, Eritrea is still the bad boy of the region. Why? The only assumption it can be is that we're doing it for Ethiopia. Right. We're dancing to the tune. We're dancing to the tunes. And they will only be able to take so much. And the day they decide enough is enough. To pay you back in kind, God forbid. God forbid. Economic powerhouse, the political powerhouse. Those people are gearing up for a conflict. I can tell you this for sure. الزنا كرم كون كله حج دما فرح معلم يزبها لزي هاوس سبيكر نير كرم ستيل كنا بالنا بايتونا كينيا prominent politician حج سمعوه. For free, there's no way the Somali nation itself and Somali people are going to sit back and watch a portion of their land being taken by the Ethiopians. No, they will take up arms, and you never know when this country conflict goes wild. It could spill over to everywhere. We're already hosting today, as we're talking right now, in excess of 700,000 Somali refugees in Kenya. If you're going to have another conflict in there, and you have a country which is about 25 million, 30 million. سنتايز بلدلو مريتهم كوزدوم إثيوبيا ناخذ خلو سومال 8 مليون كريو ما يكونن تلذي برتهم على العلوم كواجو جمريم 13 تاع الشباب زبال زل على نحية لازمته بسنكتنا إثيوبيا متتتاوي نيرو تماساس على خونتات كيف الترغليو أبزي حجت راجنا ولا حنت تصعبوا أبزي بلو ليش وعدت ميت الشح سومالويان سدتنيا تتلونا إذا كنا تتولعوا كسب كندي زجردك خون كم زغل بمبال نعلم ملو ساوعيتو غيرو لمالو. There's no conflict in that area, and Ethiopia or the Republic of Ethiopia, the government of Ethiopia is brought back to its own senses to respect all these charters and all these international treaties and conventions. If this were to happen, if any country can decide to recognize any other country, tomorrow somebody will come and say that the 10-mile strip of Kenya is not part of Kenya, Pwani is Kenya. And another rogue, what do you call, leader in any other country in the world, out of mischief, can say, I've recognized that country. We have a problem there. We have a problem also. We will have a problem with our, what do you call, border with Uganda. We might have a problem with our border with Sudan because the Ateker, what do you call the Ateker cluster, for the information of Kenyans, the Turkanas have the majority of their kins on the other side of Sudan.
But these boundaries, the way they were left at the inception of OAU, which was the precursor to AU, that's how they should be left, all of them. So እዚ ኩነታት እዚ ድማ ካላይ እቲ ዶባት በቲ ናይ ግዝኣታዊ ውዑል እንተዘይኮይኑ ብዓለይትን ብህዝብን እንድሕር ኮይና ክንዛረብ ኣብ ዝተፈላለየ ሽግር ክኸይድ ይኽእል እዩ ስለዚ እቲ ቻርተር ናይ ዓለምን ቻርተር ናይ ኣፍሪካ ሕብረትን ኣኽቢርና ልክዕ ከም ዝብሎ ዘሎ ናይ ኤርትራ ናይ ዓፋር ኣብትለዎ ዓፋር ኣብ ዘለዎ ኢልካ ክትፈጥሮ ትኽእል ድራማታት ማለት እዩ ስለዚ ኢትዮጵያ ትገብሮ ዘላ ክትውግድ ዓለም ድማ ሓላፍነታ ክስከም እዩ ዝፅውዕ ዘሎ ብዙሕ ኣንጻሩ ኣብ ትዊተር ይዝረብ ኣሎ ግን ንሱ እቲ ትኽክለኛ ዘረባ ይዛረብ ኣሎ ለንከነ ካቡ ከይወፃና ከለና ምናልባት ነዚያስ ከም መሰጋገር ክንጥቀመላ ወነናይ ትልመድን መጻወቲ ፍርቁ ደሚው እዚ ትርኢዮ ርስቲ ስለ ባሕሪ ስለ ዋናነት ባሕሪ ኣእላፍ ቀያሕቲ ኣለዉ ኣብ ውሽጢ እዚ ባሕሪ እንካ ዝበልዎ ዕድመ ንእስነቶም ቃል ኪዳን ዋንነት ሂቡ ዝሓቑፎም مفت شدا بحري كوبوي سنسلت إرتراون الزبحري استير صوي رستي كابناب تساقاري ونانت موائل تاريخ من نابري ترى ما يكونن كم تكالئ مايات نالاف دك هزبي أقبر يونس النت إرتراوي حفل تبرابر نقح زتباهله سمري وتمستير السخاد ما نسخان تامهور نبقزع وغنكا قلاب كابتور ور فلتت كاقنا عيو مسحوخا مخر مربب حنبب مكت كالق ورا مسلال لوكا زي موت منفسو كابناب سقاقر زي دس مليسو أخالب زباسو عذابق سوقيقوم بيتهم استملسو امبار حجي كابناي أول طبقت قدمي ناب أزغط العرستي كنساقرينا نسادما بزعبا زهلو كنتات توب ديبلوماتنا إثيوبيا بزعبا زهلو كنتات دولو سممع استزاربا ኢንተርቪው ገይሩሎ ብዙሕ ሰብ ጫውጫው ተብልደላ ንሽተ ከፋልካ ባስከ ንስማ ሳመት እንደምንገለገልበት እሱን የሚያስችል ደግሞ ክራዩን የሚመጥን ከኢትዮጵያ አየር መንገድ እንደምንሰጥ ያስቀምጣል ዋና ይዘቱ ይሄ ነው ከዚህ ሂደት ጋር ታይዞ ሊመጣ የሚችለው ለ30 ዓመት የተሟላ እውቅና ሳያገኙ ሀገር ሆነው ቆይተዋል ደን እውቅና ለማግኘት ይሞክራሉ ይሄን በተመለከተ ኢትዮጵያ አቋም ምን ይሆናል የሚል ነው ይሄ ጉዳይ ወደ ተሟላ ስምምነት ደርሶ መሬቱን ተረክበን ሂደቱ ሲቋጭ then እነሱ እውቅና ለማግኘት የሚያደርጉትን ጥረት በተመለከተ ኢትዮጵያ አቋም የምትወስድበት ጋር እንደርሳለን የሚል አመላካች ነገሮች ናቸው ያሉት ስለዚህ ስምምነቱን አልተረከብንም ስምምነቱን አልሰጠንም መስማማት እንዳለብን ተስማምተናል እሱን ደግሞ በመግባቢያ ሰነድ ፈርመናል በዚህ ልክ ቢያዝ ነው So እንታይ ብላሎ ድሕሪ እቲ ሓበሬታ ብዙሕ እንዲ ዝዛረብ ኣብቲ ኢንተርቪው ስለምንታይ ኢትዮጵያ ኣብቲ ገባሕሪ ዘይብላ ኮይና ንዝብል ብዙሕ ብዛዕባ ክዛረብ ይፍትን ቀፂሉ ድማ ኣብቲ ገባሕሪ ናይ ኢትዮጵያ ስለምንታይ ክህልዋ ዘይደልይዋ ዘለዉ መን እዮም እቶም ዘይደልዩ ኢትዮጵያ ኣብቲ ገባሕሪ ንኸይህልዋ ዝግበር ሸርሒ እንታይ እዩ ንዝብል بتزاوار من قد حدا نجيب شيء خصص سلزي أو عندنا زلوا ما يكن تكم كازي دليونا أبكالها هجر كنا أفتق بحرين نخيه الوناون بزح تعريهم زجبرونا بلي كسي يخصص مالتشو أبزا كفالة نجراهم جنتاي بالنيرو أبتسم ما إحنا في سومالي لاند خيلنا أفتق بحر كنت كم كلنا أفتق بحر إنه تكمل لكناتات نساتهم دما كم قبر ملسي كاب إثيوبيان إيرلاينز ديو تيليكوم بركك عزو تقند عقدا سدما نحنا تفلاتنت وكا تقبلنت ناتنتهم كنهبوم نزيا قنتايلو جت نسومالي لاند خمان كاش عبيلاتهم چاق تبلم زلع التمريت مسحبونا عبو كوف مزبلنا مستركبنا يناتي recognition ويدما نسومالي لاند كم حجر نقبلاسي مستقبلنا دا أمبر حجي أبسمع كلنا يكوننا نقبرها إلو سلز بخاله زراربا أبت مريتاتنا كوف مزبلنا دحريناتي مقبال ويكا recognition نباكم بمبال نسومالي لاند بالتعمي زي سنبد زرابا دربيوم لما لو سلزي هذا memorandum of understanding
ማለት ውዑል መፍራም ኣይኮነን ክሰማምዑ እዮም ተሰማሚዖም ዘለዉ ውዑል ክገብሩ እዮም ተሰማሚዖም ዘለዉ እምበር እቲ ሓቀኛ ውዑል ኣይኮነን ሜሞራንደም ኦፍ አንደርስታንዲንግ ማለት ናብ ስምምዕ ንክኸዱ ኢንቴንሽን ወይ ድሌት ከም ዘለዎም እዮም ድሌቶም ገሊፆም ዘለዉ እምበር እቲ ናይ መወዳእታ ስምምዕ ከም ዘይኮነ ኣብኡ እቲ ስምምዕ ንበዓል እዩ ዝግብል ዝያዳ ግን እቲ ተቐባልነት ንበኩም እቲ መሬት ምስሓብኩምና ኢኹም ብምባል ድማ ንድሕሪት ገጾም ዝሃድሙ ዘለዉ ይመስሉ ስለምንታይ ዓለም ምሉእ ቱርኪ መግለፂ ሂባ ኣብዚ እዋን እዚ ምናልባት ናይ ኣሜሪካ ወሲኽካ ኤውሮጳዊ ሕብረት ቱርኪ ዓረብ ሊግ ዝበሃል ሃገራት ግብፂ ብዙሓት ሃገራት ድማ በብሓደ እውን ወላ ዓዲ እንግሊዝ እውን ተወሲኻ ብዙሓት ሃገራት ናይ ቱርኪ ፕሬዚደንት ብቐጥታ ምስኹም ተዘራረበ ኩላቶም ድማ ንልኡላውነት ናይ ሶማልያ ከም ዝቕበሉ ቻይና ከም ዝንሪኦ ፀናሕና ስለዚ ብኩሉ መዳይ ደጋፍ ይረኽቡ ከም ዘለውን ዲፕሎማቲካሊ ድማ ኢትዮጵያ አይዞሌትድ ክትከውን ከም ትኽእል ዝገልጽ እዩ ስለዚ ቶፕ ዲፕሎማት ናይ ዩሮፒያን ዩኒዮን ተጋጊሙ ከም ዝገለጾ ናይ ግሪክ ፕሬዚደንት ምስ ፕሬዚደንት ናይ ሶማልያ ተራኺቡ ተዘራሪብሎ ናይ ቻይና መግለፂ ናቶም ሰሚዕኩሞ ናይ ግብፂ ብተደጋጋሚ መግለፂ የውፅኡ ኣለዉ ዓረብ ሊግ ከምኡ ኢሉ ኣሎ ካልኦት ሃገራት ድማ ብዞባ ናይ ኬንያ ዲፕሎማት ድማ ንሰምዖም ፀኒሕና ስለዚ ብኩሉ መዳይ እቲ ናይ ሕብረት ኣፍሪካ እውን ሰሚዕናዮ ሕብረት ኣፍሪካ እቲ ሙሳ ፋኪ እውን መግለፂ ውፅኡ ስለዚ ኢንተርናሽናሊ ኢትዮጵያ አይዞሌትድ ወይ ከዓ ዓለም ለኻዊ ሕጊ ተፍርስ ከም ዘላ ፈሊጦም ስለ ዘለዉ ካሃድሙ ይፍትኑ ኣለዉ ስለዚ እቲ ተቐባልነት ምግባር ወይ ከዓ ንሶማሊላንድ ከም ሃገር ምቕባል ፀገም ክኸውን ከም ዝኽእል ፈሊጦም ኣለዉ እቲ ስምምዕ ምግባር ባዕሉ ግን ፀገም ከይከውን ይኽእል እዩ ምክንያቱ ሶማሊላንድ ምስ ካልኦት ሃገራትን ውዕል ትፍፅም ነይራ እያ እቲ ወደብ እውን እኮ ዩኤኢ ይሰርሑሉ ኣለዉ እዮም ስለዚ ኣብ መንቀራቕሮ ኢትዮሞም ከም ዘለዉ ንሶማሊላንድ ዝገልፅ ሓበሬታ ኣሎ ኤርትራ ድማ ኣብ ዝቐረባ መዓልትታት ሓድሽ መግለፂ ኣውፅያ ኣላ እሱ ድማ ሓድሽ መግለፂ ኮነትን ኣውፅያ ከምቲ ኣብቲ ትማሊ ሓንቲ መዓልቲ ቅድሚ ቪድዮ ዝገበርኳ ቪድዮ ስቴት ዲፓርትመንት ናይ ኣሜሪካ ወይ ከዓ ናይ ኣሜሪካ ሚኒስትሪ ጉዳያት ወፃኢ ንኤርትራ ሓዊሱ ናይ ሃይማኖት ናፅነት ዘይሂባ ሃገራት እዩ ብምባል ገሊፅዋን ኣሎ the same institution ሃገር ኣብ በዓል ኣሜሪካ ኣብ ቤተ ክርስቲያናት ግብረ ሰዶም ንኽፍፀም ቤተ ክርስቲያናት ናይ ሓደ ቃል ኪዳን ዘለዎም ሃገራት ንኸፍቅዱ ፀቕጢ ዝገብር ዘሎ መንግስቲ እዩ ስለዚ ኤርትራ ናይ ሃይማኖት ፍቓድ የብላን ክብል ሞራል ዘይብሉ መንግስቲ እዩ ብርግፅ እቲ ዝብልዎ ዘለዉ ንሳቶም ንባዕሎም እቶም ጠቂሶምን ዘለዉ ሃገራት ሙላቶም ሃይማኖት ዘለዎን ሃገራት እዮም ስዑድ ዓረብ ሃገር እስላም እዩ ስለዚ ናይ ሃይማኖታት ናፅነት ማለት ሃገር እስላም እዩ ካልእ ሃይማኖት ኣይኽብርን እዩ ሕጊ ኣለዎም ናቶም ይኸዱ ኣለዉ ኤርትራ ናይ ኤርትራ ምጥቃሶም ኦልሬዲ ትማሊ እውን ገሊፀ ነይረ ኢትስ አንአክሰፕተብል ምክንያቱ ኤርትራ እስልምናን ክርስትናን ብካልእ ከም ድሌት ክትከስስ ትኽእል ኢኻ እስልምናን ክርስትናን ንዓመታት ተኸባቢሩ ዝነበረላ ሃገር ብሃይማኖት ተቃቲሉላ ዘይፈልጥ ሃገር ተላ ንሳያ ስለዚ ኣብቲ ትማሊ ዘውፅዎ መግለፂ መብርሂ ድማ ተወሳኺ ኣብ ዌብሳይት ሸባይ.com ኣውፅኦም ኣለዉ ስለዚ እንታይ እዮም ኢሎም ኣብኡ ንእሽተይ ክንትንክፎ ኣብ ትዊተር እውን ብዙሕ ሰብ ነቲ ናተይ ትማሊ ዘውፅእኽዎ መግለፂ ተቃውሞታት ብሃናፅ መንገዲ ተገሊፆም ነይሮም ኤክሰፕት ዳት መንግስቲ ኤርትራ ወላ እኳ እቲ ዝበልዎ ቅቡል ተዘይኮነ መልሲ እንተዘይሃቦም መሓሸ ኢለ ርእቶ ይበ ነይረ ኖ መልሲ ክወሃቦም ፅቡቕ እዩ ምክንያቱ ስቕ እንተሪኢልካ ዝተቐበልካያ ክመስሎም ይኽእል እዩ ዝብል ርእቶ ኣብ ትዊተር ፅሒፍኩም ነይርኩም ኣይ ሪስፔክት ዳት ኣዝወል ስለዚ ናትኩም ርእቶ ኣነ ናተይ ርእቶ ናይ ኣሜሪካ ጌጋ ምዃኑ ይፈልጥ እየ ምስ ኣሜሪካ ምውጥዋጥ ግን ምናልባት ኣሜሪካ ብመንገዲ ክሽንክረልና ከም ትኽእል ስለዘይፈልጥ ኣብ ማይ መረፅ ክኾን ኢለ ግን ኣገይ መንግስቲ ኤርትራ ዝውስኖ ወይ ከዓ እንታይ ይብል እንታይ የብልን ፅቡቅ ገይሩ ዝፈልጥ መንግስቲ እዩ ነዊሕ ዓመታት ድማ ነዚ መንገዲ እዚ ነዚ ገይም እዚ ዝቐፀለሉ እዩ ስለዚ ብዛዕባኡ ንዛረበሉ የለን ስለዚ ብዛዕባ ኤርትራ እውን ተወሳኺ መብርሂ ሂቦም ኣለዉ ኤርትራ 50-50 ሃይማኖትን እስልምናን ክርስትናን ዘለዋ ኣብ መብዛሕትኡ ዓድታት ድማ ቤተክርስትያንን መስጊድን ዘለወን ተኸባቢሮም ዝነብሩለን ኣብ ካልእ ዓለም ዘይርአ ኣብ ካልእ ሃገራት ዘይርአ ፍሉይ ፀጋ ዘለዋ ፍሉይ ናይ ምክብባር ሓበራዊ መንባርን ልምዲ ዘለዋ ሃገር እያ as a matter of fact ነዚያ ዘምፃኽልኩም እንታይ እዩ እንታይ ኢሎም ኣለዉ it is to this Eritrea US Secretary of State ናይ ቀደም ናይ ኣሜሪካ ሚኒስትሪ ጉዳያት ወፃኢ ዝነበረ ዋረን ክሪስቶፈር ዝተባሃለ እንታይ ኢልዋ ነይሩ ቅድሚ 20 ዓመት ኣቢሉ Eritrea is an oasis of peace and civility and a beacon of hope astride the horn of Africa ስለዚ ኤርትራ ሲ ጩራ ናይ ተስፋ ወይ ከዓ ኣብ ምድረ በዳ ዝርከብ ማይ ኦአሲስ ማለት እዩ እያ ምክንያቱ ክልተ ሃይማኖታት ተኸባቢሩን ተፋቂሩን ብሓደ ክነብረላ ዝኽእል ሃገር ኣብነታዊት ሃገር እያ ኢሎም ዝገልፅዋ ዝነበሩ እዮም ካብቲ ሽዑ ክሳብ ሕጂ
ናይ ሃይማኖት ናጽነት ይኹን ኣብ ናይ ሃይማኖታት ኩነታት ዝተቀየረ ኩነታት ከም ዘየለ ምናልባት ካብ ናቡ ኣብ ፕሮቴስታንት ገለገለ ክትብል ትኽእል ኢኻ ግን ፕሮቴስታንት ክሳዕ ክንዱ ዓብ ክፋል ናይ ሕብረተሰብና ኣይነበረን ኖ ፕሮቴስታንት ኣለዉ እዮም ከኒሻ ቅቡል ሃይማኖት ኣብ ኤርትራ እውን እቲ ሕጂ ንሪኦ ዘለና እዚ ፔንቴኮስተ ዝበሃል ግን ድሕሪ መፅኡ ንሱ ድማ ሓደ ካብቲ መጋበርያ ናይ ኣሜሪካ እዩ ሶሪ ነቶም ጴንጤ ወይ ገለመለ ከምኡ ክብል ኢለ ኣይኮንኩን ግን ኣሜሪካ ከም ፖለቲካ እትጥቀመሉ መስርሕ እውን እዩ ስለዚ ናይ ካልኦት ሃገራት ጥንታዊ ሃይማኖታዊ ኣቋም እውን ከተኽብር ፅቡቅ ይመስለኒ ሃገራት ድማ ዘዋፀንን ዘየዋፀንን ክመርፃ መሰለን ይመስለኒ ድሓር ድማ ንሪኦ ኣለና እቲ ናይ ሃይማኖታዊ ናፅነት ዝበለ ናበይ ገፁ ከይዱ ኣሎ ሕሉፍ ሓሊፎም ሎሚ ግብረ ሰዶም ቃል ኪዳን ክእሰር ኣለዎ ቤተክርስትያን ብምባል ኢቨን ቫቲካን ዝኣክል ከምኡ ፍቃድ ኣውፅኡ ኣሎ ጽቡቕ ነገሩ ኣቐዲሞም ከም ኢለ ነይረ መራሕቲ ሃይማኖታት ናይ ኣፍሪካ ነቲ ናይ ቫቲካን ብምቁዋም ሃገራትን ወይ ህዝበን ንኸምኡ ከም ዘይፍቅዱን ኣብ ቤተክርስትያናቶምን ኣብ ናቶም ሰበኻታትን ከምኡ ከም ዘይድግፉን ከም ዘይፍቅዱን ብምግላጾም ጽቡቕ ይስምዓኒ ምክንያቱ እዚ ኣብ ምዕራባዊ ዓለም መፅኡ ዘሎ ቫይረስ ናብ ካልኦት ሃገራት ክሰግር ስለ ዘይደልዮ ስለዚ ኣገይን ኤርትራ ሕጂ እውን ኣትሪራ ነቲ ኣካይዳ ናቶም ዝቃወም መግለፂ ውፅያ ኣላ I think it's እዚኣ ኣብ ጎና ከላ ልክ ኣብ ካናዳ ዘጋጠመ ካስም ሕጂ Next, Madam Speaker, I'm pleased to table a fairly lengthy petition about human rights in Eritrea, organized and signed by the Eritrean Canadian community who are deeply concerned about human rights, the human rights situation in Eritrea, and also about attempts at foreign interference by Eritrea here in Canada. To briefly go through the points, they note how Eritrea has been ruled by an authoritarian, brutal dictator for the last 30 years with no constitution, no elections, no parliament, no freedom of the press, no freedom of movement and association. Eritrea has been called the North Korea of Africa. How Eritreans continue to flee indefinite military conscription, religious persecution. How hundreds of thousands of Eritreans have fled the country. How those who have managed to flee still face intimidation and extortion from representatives and agents of the Eritrean regime abroad. Their families in Eritrea are harassed and forced to pay tens of thousands of dollars simply because their children have fled. So بحفش هذا petition you ab بايتو ناي كندا زغرب زلو I think مبل كارا زي كم زعينة petition بزمت علىكم زلوه زي اب تويتر تزور الله سلازي لك عمستنا أمريكا تزارب زلا أتحيزهم يا مثلني زجبروه كندا أمريكا الإنجليز أوروبا حبرت بزح جزية بدحر مجرجة بحدا أكل كم زم حضر وي حدا ترناف قم زلهم تفلتيها حدا قلم زبلة أفتنا يقول الجرس ونري يكون يرتمس سالك على دلوه مجلس أوتيوم نيرم أفتنا ኢትዮጵያ ዝገብርዎ ዘለውን ሓደ ሃገሪቱ መግለጽ ዘውፅእ ብፍላይ ንኣፍሪካ ክኸውን ከሎ ኣይ ቲንክ ኣብ ሓደ ኦፊስ ዘለዎ ወከልቲዮም ዘለዎ መስለኒ ሎሚ ከምዚ ክንብል ኢና ብምባል ይመስለኒ ስለዚ ሕጂ እውን ኣብ ኤርትራ ሓድሽ ኤርትራ ብዲክታተርያ ትመሓደረ ቅዋም የብላን ሕጊ የብላን ዲሞክራሲ የብላን ሰባት ሃይማኖቶም ብናፃ ክገልፁ ይክእሉን እዮም ኖርስ ኮርያ ናይ ኣፍሪካ እዩ ስለዚ ብምባል ኤርትራውያን ድማ ኣብ ካናዳ ብፍሉይ መንግስቲ ከም ዘሳደዶምን ናፅነት ከም ዘይብሎምን እና ዝገልጽ ፔቲሽን እዩ እዚ ከዓ ምናልባት ጽዒሮም ኣው ይበፅሕን ግን ናብ እገዳ ንምውሳድ ዝጥቀሙሉ መንገዲ እዩ Petitioners note that the Eritrean embassy and other representatives of the diaspora have been utilized to surveil and monitor those in the diaspora, and various concerns have been raised are raised throughout this petition about violence that is organized outside of Eritrea by the Eritrean regime. Petitioners also note the alignment of Eritrea's dictator with Vladimir Putin and the collaboration with Russia's aggressive agenda around the world. So again, بتمساسل دما انتي تكملالو ኤርትራ ምስ ራሽያ ምስ ፑቲን ምስ ቻይና ዘለዋ ዝምድና እዚ ድማ አንጻር ምዕራባዊ ዓለም ምዃና ክትቀምሉ እዮም ዝፍትኑ ዘለው at the end of the day ማእሲና ክንመሃር ንሕና ኤርትራውያን ይርዳንን እዩ ምክንያቱ ኩሉ እቲ እገዳድ መፅእ ተገምቲሉ ንህዝቢ ኤርትራ ዝጎድእ ወላ ንመራሕትን ተበልዎ ንመራሕታ ኣይኮነን ዝጎድእ ቃታ ንህዝቢ ኤርትራ ዝጎድእ ስለዚ really በተደጋጋሚ ኣብ ዝምፅ የልኩም ኣለኹም ምቋም ማለት እቲ ንሪኦ ዘለና ምዕራባዊ ዓለም ነቲ ሃገር ንኸልምሳ ከምዘ የላ ንክገብራ እምበር ንኤርትራ ዝኾነ ይኹን ፅቡቅ ነገር ክገብር መደብ የብሉን ስለዚ ክንጥንቃቅ ክንክል ኣለና ምናልባት ኣብ ዝሓለፈ ዓመታት ተማሂርና ሕጂ ክንመሃረሉ ክንክል ኣለና ካብ ምዕራባዊ ዓለም ክመፅእ ዝኽእል ለውጢ የለን ንሕና በዓልና ኦርጋናይዝ ኮይና ጉዳይና በዓልና ክንፈትሕ ምስ ንኽእል ጥራዩ እቲ
ቀጻልኖ ዘለዎ መፍትሒ ክኾነልና ዝኽእል እዚ ንኽንገብር ድማ መጀመርያ ኤርትራውያን ንሓትሕትና ክንሰማምዓን ክንዳመፅን ክንክል ኣለና ለንከነ ብዙሕ ጫውጫው ይረለኹ ሸለሊለ ከይድ ክሓስብ ቀኒየ ግን ስለዚ በዝሐ ምናልባት ናተይ ሪቶ ክበሉ ኢለለኹ እሳ ድማ ሓንቲ ካባተን እዚኣ ናይ ሞኒካ እስከ ንስማዓያ እንታይ ትብላላ ሞኒካ ብዙሕ ቪድዮታት ክመፀኒ ቀኒ ክሰዱለይ ቀኒኹም እስከ ናተይ ግብረ መልሲ ክፍትን እየ ለስለስና ኣይ ቀባጥር የመራጠር ህዝቢ ኤርትራ ለውጥ ድልየ ኣሎ 4 ነጥቢ በቃ ኣብዛ 2024 መንግስቲ ኤርትራ ንህዝቢ ኤርትራ ለውጥ ክትገብረሉ ኣለካ ኢለ ተተምኒ ኣለኹ ሰናይ ድሌተይ ነጊረ ኣለኹ ነዛ ሰናይ ድሌት እዚኣ ትቃወምዋ ዘለኹም ከዓ መብዛሕትኹም ከዓ እቶም ሃገራውያን ኣይንብለኩም ኒና بحيل هجدفاويان كتكونوا تدلي مالتي هجدف داي فلتقكم برايو ذا برايو تحممكم دي برايو نهزبو فتح نهزبو سناي تمنيت دايدل باريات رايو مخنيات ابز خلت شحن 24 ود افورك معاري لو تخجبر له مع عمل كفلايك اتدر اي متي خاطر در اخو ما يتصروا تعابسوا انا عبسنينا كسبت زأخلنا زقبعنا بفلاي ناتي كزاربي كسبت زأخلنا زقبعنا مشت عديد اللي خب صبوا اللوكسوس نابرا زنبر أنا لوكسوس نابرا سلا زنبر جن هزبي إرترا لوكسوس نابرا خنبرا له هزبي إرترا دقوا تسووا له لوكسوس نابرا خنبري أوكي ده أبزد اللي خاجن في نقبل بجكا فتوتناتكم بجكا بقى نسدرانا نصدق ولا تنسدراكم تصدقوا كبوعوا كيكونن أقول كيكونن هزبي إرترا عرفت خين لو تخ إرترا منقصي إرترا بلا كالغانة زي ني إثيوبياويان دمنان حواتنا نسوينا لهم إنهم هاجر زيهم ناخذ حنو سلازي إذا حواتنا أب إثيوبيا دصور دلو لا تزاربوا لهم أي زارم نيتلك قالك تزارب عليك قالك تزارب عليك قال هزب زل اخوات هزب سلا زخونه نجس هزب سلا زخونه نتحاكي حاكم دابل سنتين حتى نتجاوز تقاتلتي كم قدم تزاربوا كم زبل افتك زيتي اقد لخلناسي كم زبل نانيرو كم تزاربات تزاربوا يدلني كم ادب لكم نيرو ندير كوينو افتك ساعات توايدي ملسكم له وين حج تزاربونا لكم نعنا وين بحشحش توصوا قيلوا زعبك 10 عامتات 10 عام زي يكون 10 دقيقة كب ولدخا يكون كب سدراخا اي كالني طعم كبيدي انا بقى انا فيك بس والله بطعمي بقى بطعمي تنافقوا دو ولا غنزبي تنافقوا اذا راس غنزبي تنافقوا انا سدراي نافي والله سب تقتلوا سب نافقنا هلنا سب تقتلوا كم جراهمو تكونتات قليل كم زي كونت منسي بداي مدرخ كم زلو كردعنا لو of course اسران 4 مونيكا كل سبنا لوطي دللو ابعدو كبتح ناي عدو لوطي بفلاي دما تاب عد زلو حزبي منسي لوط نخركب كل سبي زدلي زي دل سبالو ايبلني ግን ኣብዚ ቪድዮ ዝገብሮ ዘሎ ሃረዮት ዘሎ ጂኦፖለቲካ ቀሊል ኣይኮነን ዘሎ ስለዚ ወላ እንተ ደለኻ እውን ምናልባት ሓንቲ መብርህ ክበኪ መኻልኩ ነይረ ሕጂ ስለዘይደሊ እምበር ኣብቲ ናይ ዓሚ ኢንተርቪው ናይ ፕሬዚደንት ኢሳያስ ተሪኹሞ ሰላም ንደሊ ርግኣት ንደሊ ምዕባለ ኣብ ስራሕና ካልእ ክንከይድ ንደሊ ንዑ ዘፍቅድ ኩነታት ግን ኣይፍጠርን ኣሎ እናበለ ነዊሕ ታሪኻዊ ኣመፃፃ ናይቲ ሕጂ እውን ወላ ሰላም ተፈሪሙ ተሎ ጠጠው ክብል ድዩ نابلي زارب نيرو تمساسال دما نريو لنا حجو خمان من البات تنايف دقة بحري رخيبو مالو قلت باهيلن برت مالي لو مدى يجمر ولا تصبح توقينا خنبلت أنا هنا سلازي يس لو تندلي اويت منسي لعلو خلو عبوا غاز خفل زلو تصبغنا خقاطمو سناي نقر نخركب نديد اللي سابي علن انتهاي يقن تزيف تزلو زي ما متسينا نحت عندنا نتعرف زلنا we really need to stop this مخنياتو بكا زي ما تأسب نابنت
እዚኣ ሰብ እዚኣ ኣብ ስምዒታት እያ ተዛሪባ እውን ክትከውን ትኽእል እያ ኢትስ ኦኬ ኣይትዛረብ ኣይትብሎን ኢኻ ንሰብ ብሓፈሻ ግን ንዝመፀ ዘረባ ኣጀንዳ ክኾነና የብሉን እዚኣ ጥራይ ክብል ደልያኒ ሰብ ኣብ ውሽጡ መዓት ፀገማት ኣለዎ ተነፂልካ ምንባር ቀሊል ኣይኮነን ካብ ዓድኻ ርሒቕካ ካብ ህዝብኻ ርሒቕካ ናፍቆት ናይ ዓዲ ኣሎ ናይ ስድራ ኣሎ ናይ ኩነታት ኣሎ መነባብሮ ከቢድ እዩ ስለዚ ሰብ ብዙሕ ነገር ኣብ ሓንጎሉ ክህልዎ ይኽእል መፅኡ ኣብ ሶሻል ሚድያ ክዛረብ ከሎ ምናልባት ኣብ ውሽጡ ዘለዎ ስትረስ እውን ክኸውን ስለ ዝኽእል ነፍሲ ወከፍ ኣብ ሶሻል ሚድያ ዝተዛረበ ከም ኣጀንዳ ኮይኑ ኣብ ሓሸውየ ክንብል ኣይደልን እየ እቲ መልእኽቲ ናታ ለውጢ ንፅበ ለውጢ ግበረልና ፕሬዚደንት ኢሳያስ ኣፈወርቂ እያ ትብል ዘላ ግን እቲ ቋንቋ ንጥቀመሉ ድማ ኣብ ክትብል ከለኻ ዘይጥቀም ዘይኮን ቃላት ተጠቀምና ኣነ ዝያዳ ይመርፅ ንዝኾነ ሰብ ድማ ዝነቕፈሉን ኣንጻር ደው ዝብለሉ የለን ለውጢ ኩሉ ሰብ ይደሊ በናይ መንገዲ ድማ ስቴፕ ባይ ስቴፕ ለውጢ ንክኸውን ልዕሊ ኩሉ ድማ እቶም ደገ ዘለና ካላርስቲዩ እቶም ኣብ ውሽጢ ዘለዉ ልዕሊ ማንም ዋጋ ዝኸፈሉላ ንዓታቶም ክጠቅም ዝኽእል ለውጢ ክመፅእ ወላ ዓብ ነገር ተዘይተገበረ እውን ኣንፈት ናይ ምጅማርን ናይ ምኽፋትን ክግበር ድማ ናይ መብዛሕትና ትምኒትን ባህግን ጸሎትን እዩ ስለዚ እዚኣ የክብል ዘላነ ካብዚያ ወፃኢ ዝኾነ ክብሎ ዝኽእል የብለይን ኣይ ሪሊ ሆፕ ድማ ሓሳብ ኩልና ሰሚሩ እዚ ኩነታት ናብ ዝበለፀ መንገዲ ክኸይድ ተስፋ ይገብር ብዙሕ ዘረባ እውን ዘድልያ ኣይኮነትን እዛ ኩነታት በዚያ ክንዛዝማ ንኽእል ኣነ ባይ ወገን በዚያ ተተዛዘመ ፅቡቕ የብለይን ኣፀገም የብለይን ኣይዞና ፕሊስ ላይ ግበሩ ሰፖርት ግበሩ ኣባላት ናይዚ ቻነል ኩኑ እናበልኩ ምዝያ ጥዕምቲ ሞልዮዲ ንዓድና ክትመልሰና ከተብለና ትኽእል ክገትፈኩም እየ ቻው